በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ ዕለት ዒስራ አባ ዮሐንስ ሓፂር። ጥቅምቲ በዛ መዓልቲ እዚኣና ቅዱስ አባ ዮሐንስ ሓፂር ዓረፈ። እዚ ዓብይና ናይ ብርሃንና ሓፂር ወዲ 18 ዓመት ምስ ኮነ ናይ ዓለምና ነገርና ንዕቁን ፍቃድና እግዚአብሔርን ኮይኑ ንስድሩና ተፋንዩ ወፂኡን ዋልደአልኒጥራንን ኣብ ዝርከብን ሻሂትን ሴቲፕን ናብ ዝተብሃለና ገዳም መርሐ። ኣብዚ ገዳምና ንኣባ ቢምዋና በይሞይን ቢንዋይን ረከቦምን። ምስን ረኸቦም ድማ ኣብቲ ገዳምና ምስኦምን ንኽነብር ንክምንኩስውን ወዲ መዝሙሮምን ንክከውን ሓተቶም። ኣባ ቢምዋን እውን ናይዚ መንእሰይ መንፈሳዊ ጥንካረና ንምግምጋምን ዕላምኦምን ንምርዳእን ወደይ ምሳና ክትነብር ኣይትኽእልን፣ ምክንያቱ በረኻ እዩ፣ ኣዝዩ ኣሸጋሪ እዩ። ከምኡ እውን ናይ ጾምን ናይ ጸሎትን ግዜታትን ብጣዕሚ ብዙሕ እዩ። ካብ ዝበልዐሉ ዘይብልዐሉ ግዜ ይበዝሕ። እንድቅሰሉ እውን ኣብ ቀላጥና መሬትን እዩ። ናይ ምንኩስና ናብራ ሕጉንና ብዙሕ እዩ። ናብ ዝመጻኻዮ ዓለም ተመለስ፣ ብፍቕሪን ስድራኻን ተሓቒፍካና ንበር በሎ። ብፍቕሪ ስድራኻ ተሓቒፍካ ንበር በሎ። መንእሰይ ዮሃንስን ሓፂር ግን በይዛኹምን ካብዚ ኣይትስጎጉኒ፣ ብምሕረት እግዚአብሔር ብናታትኩምና ጸሎትና እዚ ምግባርና ኣይበርትዐንን፣ ብናታትኩምና ትእዛዝን መምርሕንና ክነብር ፈቃደኛ እየ ኢሉ ለመኖም። ኣባ ባይሞይ ከምቲ ስርዓትን ገዳምን ናይዚ መንእሰይ ጉዳይና ከረጋግጸሎምን ምእንቲ ናብን እግዚአብሔር ጸሎትን ገበሩ። ክገልጸሎም ምእንቲ ናብ እግዚአብሔር ጸሎት ገበሩ። ጸሎቶም በፂሑ መልአከ እግዚአብሔር ተገሊጹ ንሱ ዝተመረጸን ንጹህ ክኸውን እዩ ተቐበሎ በሎምን። ኣባ ባይሞይ ውና ካብዚ መልእኽቲና ንድሓር ናይ ዮሃንስ ጸጉሪ ላጸይዎ፣ ልብሲ ምንኩስና ንኽለብስዎን እውን 3 መዓልቲን 3 ለይቲና እንትጽልዩልን ጸንሑና። መላእኽቲ እግዚአብሔርን ኣብ ልዕሊ እቲ ልብሲና ብትእምርተና መስቀልና ከመዓትቡልና ተመልከታ። ልብሲ ምንኩስና የልብሱልና ኣብ ዝነበሩል ጊዜን ቅዱስ መልአክና ብማእኸሎምና ይመሓላለፍ ነበረ። መንእሰይ ዮሃንስን ትሕትና ክመሃርን ምእንቲ ተወሳኺ ክፈትዎንና ኣባ ባይሞይና ካብታ ብሓንሳብና ዝነብሩላ በዓቲ ኣውፂኦምን ማዕጾኦ ብውሽጢ ዓፀውዎ። ስለዚ ዝሃብዎ ምኽንያትና ምስኦምን ክነብር ከም ዘይኽእል እዩ ነይሩ። ቅዱስ ዮሃንስ እውን ብዘይ ዝኾነና ተቃውሞ ብጾምን ጸሎትን ጸኒዑ ን7 መዓልቲ ኣብ ማዕጾና ኣባ ባይሞይና ብዘይ ጽልኢና ብትዕግስቲ ጸንሐ። ኣባ ባይሞይ በብመዓልቲናን ካብ በዓቲ ኣብ ዝወጸሉ ጊዜ ቅዱስ ዮሃንስ ብትሕትና ኣብ እግሮም ተንበርኪኹ ሓጢአተኛ እየ ይቕረበለለይን በሎምን። ብሸባዓይቲና መዓልቲ እዞም ኣቦ ንቅዳሴን ናብ ቤተ ክርስቲያን እንትኸዱን ንሕድሕዶምን 7 ናይ ክብሪና ኣኽሊልን ዝሓዙና 3 ቅዱሳን መላእኽቲ ንዮሃንስና ሓፂር ከቢቦምን ኣብ ልዕሊኡ ሓፂር ከቢቦም ኣብ ልዕሊኡና ርእሱን ኣኽሊል ከንብሩሉ ተመልከቱን። ካብዛ ሰዓት ጀሚሮም ዮሃንስ ሓፂር ካብ ዕድመ ዝጸገቡን ኣቦታትን ዝበልጽና ዝከበረና ኣቦ ኮይኑ ንምንባር በቕዐ። ኣባ ባይሞይ ውና ስለ ትሕትኑና ስለ ትዕግስቱ መንፈሳዊ ፍቕሪ ሓደሮምና
ሓደ መዓልቲ ድማ ኣባ በይሞይ ቅዱስ ዮሃንስን ንቁፅ ዕንጨይትን ወሲድና ንኽተኸላና ማይ ንከስትያና ኣዘዞ። ዋላ እኳ እቲ ማይ ዝቅድሐሉን ቦታ ርሑቅን እንተኾነ ንመምህሩ ኣኽብሮትና ዘለዎ ዮሃንስ ሓፂር ግን ብትእዛዝነትና ነታ ዕንጨይቲ ተኺሉን 12 ማይልስና ርሕቀትና ብምምላስና ማይ እናምፅአና ኣብ መዓልቲ 2 ግዜ የስትያ ነበረ። ከምዚ እናገበረ ን3 ዓመታትን ምስ ፀንሐን እታ ንቅፅቲ ዕንጨይትና ለምሊማና ፍረ ኣፍረየትን። ይገርም ናይ ገድሉን ፍረና ካብ ዝገመቶና ንላዕሊ ዝኾነና ኣባ በይሞይ እውን ናይዛን ኦምን ፍረን ሒዙ ናብን መነኮሳትና ብምኻድና እኒሀኩም ናይ ተኣዛዝነትና ፍረ ብልዑ እናበለ ንኩሎም ኣቦታት ሃቦም። እግዚአብሔር ኣብ ቅዱሳንና ሓዲሩ ከምዚ ዓይነትን ፍረ ከም ዘፍርዩና ይገብር። ከምዚ ዓይነት ፍረ ኣብ ቅዱሳኑና ሎምን ክሳዕ ዘለዓለምን የንብር። ልዑልን እግዚአብሔር ስሙ ዝኸበረ ዝተመስገነ ይኹን ኣሜን። እዛ ኦምን ድማ ክሳዕ ሎሚ ኣብ ውሽጢ ብቅዱስን ዮሃንስና ስምና ዝተደገመና ገዳምን ትርከብን መናእሰይና ናይ ቤተ ክርስቲያን ኣገልገልቲ ናብ ኣባ በይሞይና ብምምፃእ ንምንኩስና እንተመፅዮም እንታይ ክገብሩን ከም ዘለዎምና ምስ ሓተትዎምን ናብ ኣባ ዮሃንስ ሓፂር ይልእኽዎም ነበሩ። ኣባ ዮሃንስ እውን ካብ ዝሐፍር ነገር ረሓቁ፣ ንርእስኹም ኣትሕቱ እብሉ ንስጋኹምና ግዝኡ ኣይትሕጐሱን። ጎይታና መድሓኒና ኢየሱስ ክርስቶስ ኣብ ወንጌል እቲ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱና ምእንታይና ምእንቲ ወንጌል ዘጥፍኣ ግና ከድሕና እዩ። ንሰብን ኩሉ ረቢሑና ነፍሱ እንተኣጥፈ እንታይ ይጠቅም? ሰብን ቤዛ ነፍሱ እንታይን ዘይመሃበና። ስለዚ ኣብዚና ዘማውንና ሓጥእና ዝኾነ ወለዶና እዚ በኣይ ብቃለይና ዝሓፈረ ወዲ ሰብን ብግርማ ኣቡኡን ምስን ቅዱሳንና መላእክትን ምስን መፀ ብኡን ክሓፍር እዩ በሎምን። ወንጌለ ማርቆስ ምዕራፍን 8 ፍቅዲ 35 ኣባ በይሞይን ብዝወረዶምና ሕማምን ምክንያትን ን12 ዓመታትን ብምስቃዮምና በዚ ግዜ ቅዱስ ዮሃንስ ሓፂር ብረድኢነትና የገልግሎም ነበረ። ኣባ በይሞይ ናይ ምድራዊና ህይወቶምን ፍጻመና ምበፅሖና ኣብ ዝተረድአሉ ግዜ ንቅዱስ ዮሃንስ ምስ ጸለየሉና ምስ መረቅዎንና ዳሕራይን ምስኦምና ንዝነብሩን ኣቦታትን ናይ ዮሃንስን ኢድን ሒዞምን ሰብን ከይመስለኩም ንሱ መልኣኽ እዩ ሓልዎ ኢሎምን ምስ ተዛረቡ ካብዚ ዓለም ብሞት እንተፈለዩ። ኣባ ዮሃንስን ኣብ በዓቲ ተዓፅዮምና ተወሲኑና ኣብ ዝነበረሉ ግዜ ሓደ መነኮስን ክረኽቦና ናብ በዓትና ምስ ኣተወን ቅዱሳን መላእክቲ ከንፎምና ኣብ ዙርዩና ዘርጊሖምና ከቢቦምን ርእዮምን እግዚአብሔር ንዮሃንስን ከገልግሎም እንቲ ሓደ ክርስቲያንና ለኣኸሉ ዕለተ ዕረፍትና ኣብ ዝበፅሐሉ ግዜን ክፈልጥዎና ምእንቲና እግዚአብሔር ንኣባ መቃርስና ኣባ አንጦንዮስና ለኣኾምና። ሕማምን ኣብ ዝተሰምዖ ግዜን ናብ ንከባቢኦምን ዘሎን ቦታና ንረድኦምና ለኣኽዎ። ደሓር ቅዱሳን መላእክቲ መፅዮምን ነፍሱ ናብ ሰማይ ኣዕረግዋ። እቲ ዝተለኣኸ ካብቲ ዝተለኣኸሉና ምስ ተመለሰና ቅዱሳን መላእክቲ ካልኦትን ቅዱሳን ብሓድነትን ኮይኖምን ብዝማሬ ናይ ቅዱስ ዮሃንስና ነፍሲ ዓጂቦምዋ እንትኸዱ ረኣዩሞ። ካብን ማእኸሎምና ሓደ ከም ፀሓይ ዘብርህና መልኣኽና ናብኡን መፅኡና እዚ ኣባ በቂሞዮስና እዩ። እዚ ድማ ኣባ መቃርዮስ እዩ። እዚ ድማ ከም ፀሓይ ዘብርህና ኣቦ መነኮሳትን ዝተባሃለ ቅዱስ አንጦንዮስን እዩ እናበለ ነገሮ። እቲ ረድኡ ድማ ናብ ናይ ዮሃንስና በዓቲና ምስ ኣተወን ቅዱስ ዮሃንስና ምጸሎቱ እንተሎ ዓሪፉን ረኸቦ።
عرفتو ጥቅምቲ 20 እዩ ክቡርን ስግኡን ቅድሚ ናብዚ ዓሕዚ ዘለዎ ሸሓትና ምኻድን ምስን ናይ ቅዱሳን አትናቴዎስ ቢሶይና ዓጽሚ እዩ ተቐሚጡ ነይሩ። አባ ቢምዋን ብዛዕባ አባ ዮሐንስ ክዛረብን ከምዚ ይብል ቅዱሳንሲ ከምቲና ብዙሕን አግራብና እዮም ነፍሲ ኩሎም ወከፉን ገረብን ዝተፈለየን ፍረና የፍሪ ዝሰትዮና ግና ካብ ሓደ ማይ እዩ ጸጋ ናይ ሓደ ቅዱስን ሰብን ካብ ካልእን ቅዱስን ይፍለ እዩ እቲ ኣብ ኩሎምን ኮይኑ ዝዓይን ዝሰርሕን ግና ሓደ መንፈስ እዩ አባ ዮሐንስን ደቀ መዛሙርትና ንዮሴፍና መን ሸጦ ክብልን ሓተቶም ሓደ ውሓውን ከዓ ኣሕዋቱ እዮም ክብል መለሰ አረጋዊ አባ ዮሐንስን ከዓ ኣይኮነን ንዑሲ ትሕትኑ እያ ዝሸጠቶ ምኽንያቱ አነ ሓወምን እያ እንዳበለ ክቃወምን ይክእልን እናሃለወ ስቕን ብምባሉ ንገዛእ ርእሱን ብትሕትና ሸጠ ኣብ ግብፂ መራሒን ክኸውን ዝገበረቶ እውን እዛ ትሕትና እዚኣ እያ በሎም አባ ጢሞቴዎስና ሊቀ ጳጳሳትን ዘእስክንድርያ ንዮሐንስ ሓፂር ናይ ክህነትና ማዕርግና እንዳሃብዎና እንተለው ይግብኦ እዩ ዝብልና ድምፂ ብተደጋጋሚ ይስማዕ ነበረና ነይሩ። ቅዱስ ዮሐንስ ብዝተዋሃበና ጸጋ ብዙሓትን ሕሙማትን ይሐዊ ነበረ። ሓደ ርኩሳት መናፍስቲ ዝሓዞ ሰብን ናይ ቅዱስ ዮሐንስን ቅዱስ ስጉእና ሒዞምን ከሓልፉና እንከለውን ካብን ዝነበረና ርኩሰት መንፈስና ይሓወዩ። ቅዱስ ዮሐንስን ኃጢአተኛን ብንስሐ ናብ ዘለዓለማዊ ህይወትን ምምላስና ክክእልን ምእንቲ ብጽኑዕን ይጽልይ ነበረን። ንእግዚአብሔር ምስጋና ይኹን ለአነ እውን ብጸሎት እዚ ቅዱስ አቦ ይምሓረና በረከቱ ምሳና ተሃልን ዘለዓለም ዓለም አሜን አሜን። አርኬም ሰላም እብሎ ብህቆን ለዮሐንስ ሐፂር ዘነዊሃን ህርየቱ ጽድቁ ትርሲቱ ዓለም ማሳኒ በዘይርህቁ ከመ ያለብዎሙ ለእለ ሓሰሱ ወጽድቁ ግብረ ምንኩስና ርእየ ቀዊሞ እራቁ። ቅዱስ ኤልሳዕ ነቢ ካብውን በዛ መዓልቲ እዚኣናን ካብ ናይ እስራኤል ነቢያትን ሓደ ዝኾነ ትርጓሜ ስሙና መድሕን ሓላዊ ዝኾነ ካብ ሕርሻን ቅዱሳንና ንቅዱሳን ኤልያስና ዝተከተለና መናኔ ጥሪትና ዝተባሃለና ብድንግልናዊ ህይወትና ዝነበረ ናይ ዓብይን ነቢይን ኤልያስና መንፈስና ዕፅፊና ድርብን ዝኾነሉ ብጣዕሚ ብዙሕ ተአምራት ዝገበረ ብህይወትና እናሃለወን ምስን ሞተ ድማ ብዓጽሙና ንምውታትን ዘተንሰን ዓብይን ነቢይ አቦ መዘከርቶም ዕረፍቶም እዩ። ንእግዚአብሔር ምስጋና ይኹን ንአነ እውን ብጸሎት ይምሓረናን ዘለዓለም ዓለም አሜን። ቅዱስ ኤልሳዕ ብጣዕሚ ነዊሕን ርእሱን እትውን ዝበለና በራሕን ርእሲ ቀጢን ዝበለና ገጹ እውን ቅጥን ዝበለን ዘይስሕቅና ሽማግለ ነበረ። በረከቱ ምስ ኩላትና ትኹን ዘለዓለም አሜን። አርኬያ ሰላም ለኤልሳዕን ዘአድመአ ስመ መድህንና ወአቃብየ ዘተተርጎመ ወአቃብየን ዘተተርጎመ ህይንተ ኤልያስ ነቢይ አመ ለእስራኤል ቆመ ፈወሰ ወአጠየ ማየ ህሱመ ወበቀራኒፊን እጽወ ወአውፅአ ማህፀን ስጡመ። ንእግዚአብሔር ምስጋና ይኹን ለአነ ብጸሎት እዚ ቅዱስ ይምሓረና በረከቱ ምሳና ተሃልን ዘለዓለም ዓለም አሜን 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 አሜን። ወስብሐት ለእግዚአብሔር። እንደ ጎህ የምትጎበኝ ይህች ማናት? እንደ ጨረቃ ያማረች ናት